ክሳዶም ንጉዕፅፆም። ኣብ ስዊዝ ክመፅእ እዩ ካብ በሃለለይ ሲጉቲ። 360 ተኸይባ ኣቶ ኢሳያስ ኣፈወርቂ በዓል ብላይ ጨርቂ ኣብ ሲሲላ ኣሎ። ሲሲላ ከይዱ ኣብቲ ናይ ማፍያ ቦታ ምስቶም ማፍያ ኣረዳዳ ኣሎ። ምስቶም ማፍያ ኣረዳዳ ኣሎ ከይዱ። ንሕና እንታይ ንገብር ንፈልጥ ኢና። ቀዳሞት ጸላእትና ንስኹም ንዓኸብኩም ኢና ክነብርስ። ድሕሪኡ ንዕኦ ክነርክቦ ኢና። ንስኹም ብህይወትኩም ከለኹም እንታይ ዝኸይድ ኣለና? ንስኹም ብህይወትኩም ከለኹም ሲ ንሕና ናብኡ እንታይ ዝኸይድ ኣለና? መጀመርያ ንዓኻትኩም ኢና ነፍርስ። ክዳንኩም ቅደዱ ከዓ እንታይ ነርስ? ሕጂ ናተይ ትኸይድ! ሚላኖ መፂኡ ኣሎ፣ ሚላኖ መፂኡ፣ ሮማ መፂኡ፣ ኣርዓዶም ኣሸበሮም ኣጨነቖም መፂኡ። ኣርሲኑ ማለት ከ፣ ሕጂስ በቃ የርስን ኣሎ ማለት ከ። ኣነ ኸ እንታይ ደ መሊሰሉ? እቲ ኣብ ቃኘው ዘሎ ኣቦኻን ኣዴኻን ሰንኪሎም ኣልሚስዎም ዘሎ፣ እሳቶም ከይዶም ኣብኡ መፂኦም ይቃለስዎ። ንዓቶም እንዳለ ክሒድዎም። ቀዳሞት ነቦኡ ነዲኡ እንኮ ይክሒዱ። ኣብ ቃኘው ለሚሶም ኣለዉ፣ ንዓቶም እንዲ ክሒዱ። ተረዲኩም ኣሎ? እጂ እዚ ስኢልካ በላቤለው፣ ንሕና፣ እቲ ዝግበር ክንገብር ኢና። ኣበይ ነጥቅዕ፣ ኣበይ ኣይነጥቅዕን፣ ኣየና እቲ ዝጥቅዓሉ ቦታ we know each other ንፈልጥ ኢና። ስለዚ ሚላኖ ኢሳያስ ኣፈወርቂ መፂኡ፣ ኣብ ገለ ኢሳያስ ኣፈወርቂ መፂኡ፣ ናይ 0 ሰዓት 20 ደቂቕ ክተርፍ ከሎ ዲክሌር ገይሩ ከም ዝኣተወ ንጣልያን ተወዲያ። እታ ፊልም ካልእ ፊልም የለን። ንሕና ናበይ ንኸይድ፣ እንታይ ንገብር፣ ኣንዳዕዲዕና ንፈልጥ ኢና። ከማኻትኩም ኣይኮና። ሕጂ፣ ብናትኩምስ ኣብኡ ኸይድና፣ ንኢሳያስ ኣብ ኣንደርግራውንድ ብ360 ብፍሉያት ኮማንዶ ተዓፂ ከሎ ገዛ ዘይወፅእ ዋላ ዘይትሪእየሉ ፃፀ ዘይትወፀላ ጉድጓድ ኣትዩስ ንሕና ኣብኡ መፂና ዋጋ ክንከፍለልኩም መንእሰይ ግዳይ ክንገብሮ። ኣየ ገየ። እሞ ይፈለጥኩምና። ምስ ምዕቡላት መንእሰያት ትቃለሱ ከም ዘለዎም ኣይፈለጥኩምና። እምበር ጣልያን ከይድና እንታይ? ጣልያን ምኻድ እንታይ ኖርማል እንዲ? ጣልያን ኣይኮንና ካልእ እንዲና ንኸይድ። እንተኾነ፣ እቲ ዘሕዝነኒ ጉዳይ ግን ሲ፣ እዚ ኩሉ እንዳሞትኩምሉ፣ ዋጋ እንዳኸፈልኩምሉስ፣ መፂኡ ብኣካል ከይረኸበኩም ክኸይድ ናይ ሞት ሞት እያ። ክረኽበኩም ክኽእል ኣለዎ። ንገሩና። ንዓኻትኩምስ ክረኽበኩም ክኽእል ኣለዎ። እዚ ኩሉ እንዳሞትኩምሉ፣ እስኻ ኢኻ ፈጣሪና፣ እስኻ ኢኻ ገለና፣ እስኻ ኢኻ ከምዚ እንዳበልኩምስ ከይረኸበኩም ክኸይድ እንታይ እስከ ማራ ንዒቑኩም። ማራ ንዒቑኩም። እንታይ እስከ ኢልኩም? ዘይስኻትኩም ዳ መን ካብ ህዝበይ ፈሊድኒ ደቂ መበለት፣ ስኻትኩም ኢኹም ኮ ንዓይ ኣብ ከምዚ እቲኹምኒ፣ ኣጆና፣ ኣጆኻ፣ ምሳኻ ኣለና፣ ምሳኻ ኣለና እንዳበልኩም ኣብ ታኼላ እቲኹምኒ። ዘይስኻትኩም መን ትጻዊትለይ ንዓይ? ገለ እዩ ዝብለኩም ሕጂ። ምኽንያቱ በዓል 10 ፍርንጭት ኣበልኩም ኮኑ ፍርንጭት ጓሕጒሕኩም ወሲድኩሞ። ምስኪናይ ሰብኣይ፣ ኣዲኡ ትደፋእ። ኣብ ገበነ እቲኹሞ ስድራ ቤቱ፣ ዓሌቱ ብሰላም ከይነብሩ እዛ ዓለም እዚኣ፣ ታሪኹ ታሪኽ፣ ካልእ ኮይኑ፣ ንስኻትኩም ኢኹም ኣርሲንኩሞ። እዚ ምስኪናይ ኣዲኡ ትደፋእ። ምሕረት ተወርደሉ። ሕጂ ኣነስ ኣብ ጣልያን ክኸዶ ንእስያስ ኢለ። ንእስያስ ኣበይ ንኸዶ? መጀመርያ ታርጌትና ንስኹም ምዃንኩም ክትፈልጡ ክትክእሉ ኣለኩም። እዚኣ ሕዞ። ታርጌት ናህና ንስኹም እዮም። ካልእ ዋላ ሓደ ታርጌት የብልና። ንዓኻትኩም ምስ ኣፍረስናኩም ንእስያስ ከኣ ወይ ኣብ ጉድጓድ ክንረኸቦ ኢና ወይ ከኣ፣ ኣብ ሓንቲ ዕፅፍቲ ሰድያ ኮይኑ እርጋን ኣርኪብዎ ምርኩስ ሒዙ ከም ተጎቢጡ ከሎ ምስ ደቁ ክንረኸቦ ኢና። ሳዕሪ ብላዕ ሳክት ኣይኮናን ንሕና ነቀቂን መና። ጣልያን ማፍያ እዮም ኣብ ሲሲላ ክረኽብዎ ክእሉ እዮም። እቲ ገንዘብ ተታሒዙ ዘሎ ስዊዝ ከምኡ፣ ምኽንያቱ ብዙሕ ገንዘብ ኣብኡ እዩ ዘሎ። ብዓብዩ ከዓ ኣሜሪካውያን ሲኣይኤ እቲ ዝኸይድ ዘሎ ህልው ኩነታት ኣብቲ ከባቢ ናይ ቀይሕ ባሕሪ ናይ የመን፣ ፖለቲካ ክኸስቡ ምእንታን፣ ከእትዎ እዮም። They don't care about us። ንሕና እንታይ ፖለቲካ ክንሰርሕ ክንፈልጥ ክንክእል ኣለና። ንሕና ምዕቡላት ተቃወምቲ ኢና። ድስኩላት ተቃወምቲ ኣይኮናን። ከማኻትኩም ከምቶም ደናቁር ዋላ ሓንቲ ኣእምሮ ዘይብልኩም ከምኡ ኣይኮናን ንሕና። ንፋስ ናበይ ደሊኻ? ቁሪ ናበይ ደሊኻ? ናብ ክዱናት። እቶም ዕሩቓት ክሶም ትሑዛት እዮም። እሱ ትሑዝ እዩ። ናበይ ከየብል? ኣላ ደፋእ ተበለ ናብ ዓዲ ምሓራ ኸይድ፣ ናብ ዓዲ ኣቦኡ። ምርኩስ ምስ ገበረ ማለት እዩ። ኦረዲ መይቲ ሕጂ ብቂዑ ይሪኦም ኣለዎም። ንሕና ግን ዕላማና ታርጌትና ንሶም እዮም። እይ። ንስኹም ታርጌትና። ታርጌትና ንስኹም ኢኹም። ክንድቅስ፣ ክንትስእ፣ እስኹም እዮም ጸላእትና፣ ካልእ ጸላኢ የብልና። ድሕርኡ ወዲ መድህን በራድ ከኣ እንተረኺብናዮ ጽቡቕ፣ ኣይረኸብናዮን ካብ ዋላ ካብ ጉድጓድ ፍሒርና ገበነኛ ምዃኑ መዛብእ ጋሽ ባርካ ክንህቦ ኢና። ዋላ ተዓጽሙ ናበይ ከብል? Do you understand what I say to you? ምዕቡላት ኢና ኢልናኩም ኮይና፣ ምዕቡላት ተቃወምቲ ኢና። ከምቲ ዓሚ ቅድሚ ዓመት ዝነበረ በቃ ንዓኻትኩም ኣብ ምንታይ ንረኽበኩም፣ ኣበየነይቲ ክሳድ ንሕዘኩም ንፈልጥ ኢና። ክሳድ ናትኩም ኣበየነይቲ ምዃና ንፈልጥ ኢና። ሓደ ሓደ ወጃባት ፖለቲካ ዘይርድኦም ብዙሕ ነገራት እዮም ዝዝትዩ፣ ብዙሕ ነገራት እዮም ዝዛረቡ። ፖለቲካ እንታይ ማለት እዩ? ንስኻ ትኸዶ ነገር ከ የኽስበካ ዶ የኽስረካ? ገምጋም ትገብር ኢኻ። ኣበይ ኢኻ ትኸስብ፣ ኣበይ ኢኻ ትኸስር? መሳያስ ዳውን ዳውን ኢልና ክንመጽእ፣ ንሕና ናይ ዳውን ዳውን ሰባት ዲና ንሕና? ንሕና ዳውን ዳውን ኣይንብል ኢና። ኢላ ኮይና ኮይና ምንጋጋ ሴርካ ምምላስ እዩ። ኢሳያስኩም ከኣ ዋላ እቶም ኤርትራውያን ኮሚኒቲ ዝበሃል ኤምባሲ ዝበሃል ክቕበሎ ይረኣና ኣይተቐበሎ፣ ገዛ ቅድሚ ሕጂ ኣኼባ ይገብረልኩም ነይሩ፣ ሰሚናራት ይገብረልኩም ነይሩ። ሰሚናራት ይግበር እስከ ሕጂ ይኣውጅ። ስብነት ናህና ስረ ናህና ክነርእየኩም። ኢሳያስ ኣፈወርቂ ክቡር ፕረዚደንትና ንYPFDJ ኣኼባ ክገብር እዩ ሎማዓንቲ ኣብ ዕለት ክንዚ ኢልኩም ብደወለለይ ክብለጸልካ ብስናይፐርን ገለን ማፍያታት ከውድቑኻ እሞ ንዘይትረኽቦ ንሓደ ጥምቀት ህግደፍ ዝመጹ ተዝኾኑ ኣብኡስ ዓንጸ ዓንጸን ማዕጾ ንዕኦም ከማን ደሞም ትሰትዮም። ህግደፍ የለው ገለ የብሉ። ኣብ ብሮቦት ተሸፈነ ኮምፒውተር ተዓጽዩ ዘሎ ኣረጊት ሰብኣይስ ንዑ ክንረክብ ኢልና ብስናይፐር ናይ ኢታልያውያን ንሕና ደወለለይ ክብለጸልካ ንኣባላትና ክስታይ ንገብሮም። No way! No way! ትተሓስብዎ ከም ትተሓስብዎ እሱ ዕሩቕ እዩ። ነቶም ክዱናት ኢና ንሕና ደሊና ዘለና። እሱ ዕሩቕ እዩ፣ ዓሪቑ እዩ፣ ዓሪቑ እዩ እሱ። ፕረዚደንት ተዝኾን ነይሩ ወይ ከዓ ዝኣምን ተዝኾን ነብሱ ሰሚናር ክገብር እዩ ነይርዎ። ንዓኹም ሰሚናር ገብረልኩም ከምቲ ናይ ቅድሚ ሕጂ ወዲ ኣፈወርቂ ወየንቲ እየ ተወዲኤን እየ ብጓይላ ገለ እንዳበልኩም ትቕበልዎ ነርኩም። ንሕና ከዓ ንመጽእ፣ ንሕና ከዓ ንምጽእ። ምስኪናይ፣ ኣነ ኣብ ዓለም ዝገረመን ነገር ሓደ ካብ ኣፍሪቃ መገሻ ዝመጸ ፕረዚደንት ይኹን ዋላ ገለ ኤምባሲ ንህዝቡ ብዕላዊ ፖስተር ጠቂዑ ብስራሕ ምኽንያት መጺኡ ኣሎ እሞኒ ክረኽበኩም ደልዩ ኣሎ፣ ሕቶ ተልዮ ተባሂሉ ኣዳራሽ ይኽፈት እየ ዝፈልጥ ኣነ። እዚ ግን መጺኡ ተሰዊሩ እዩ ዘሎ። ወዲ ሕድርትና እዩ ኮይኑ ዘሎ። ምስ ደቂ ሕድርትና ግዜና ኣይንቐትል ኢና። ካልእ ንሕና ኣብ ኣውሮጳ ዝኸፈልናዮ ዘርኣናዮ ስብእነት ቀሊል ኣይኮነን። ካብ ሕጂ ንደሓር ጠመተና እግርኻ ምስጓም ናብ ኣውሮጳ ዘይኮነ፣ እግርኻ ምስጓም ናብ ኣፍሪቃ እዩ፣ ኣብ መሬት እዩ ሓይልና ካብ ሕጂ ክኸውን። ምስ እፍሪ ኣረግቶት ዓጣሮ እንዳተጓየና መንእሰያትና ኣብ ካልእ ግዳይ ክንገብር ንሕና ሕጂ ካልእ ኣይኮነን። ኣመራጺ መራጺ ኣገዳሲ ኣገዳሲ ዝኾነ ኦፕሬሽን ክንገብር ንኽእል ኢና። እቲ ቀንዲ ዘድልየና ግን ከመይ ጌርና እግርና ሓደ ስድሪ ንቕድሚት ንኸይድ። ሓሳብኩም ንስኻትኩም ህግደፍ ልዕሊ ክንደይ ሚልዮን ዶላር ኣውፂኡ ንበገና ሓመድ ዕረፍቲ ዘይብሉ ንሰባት እንዳእሰረ ወረቐቲ ሰብ እንዳበለሸ ወይ እሰይ እሞ ሳክት ኢና ሳክት ኢና እሞ ኣይፈለጥኩምናን። 2 ዓመት ሙሉእ ደምኩም ሰቲናኩም ኢና። 2 ዓመት ኣዘባዚብናኩም ኢና። 2 ዓመት ደቂስኩም ከም ዘይትሓድሩ ጌርናኩም ኢና። 2 ዓመት ሙሉእ መን ምዃንና ኣፍሊጥናኩም ኢና። 2 ዓመት ሙሉእ ኩሉ ነገር እቲ ዝግበር ጌርናዮ ኢና። ሰብ ዕላማ ኢና ኸዓ ንሕና። ብርድኢት ኢና መፂና፣ ብስምዒት ኣይኮንናን። ከምቶም በሊዖም ዝርስዑ፣ ሰሪሖም ዝርስዑ፣ 24 ሰዓት ኣብ ቲክቶክ ዝሓድሩ ከምኡ ኣይኮንናን። ኣብዚ ስራሕ ንሰርሕ፣ ኣብ ስራሕ ናይ ህዝብና ኸዓ ንሰርሕ። ዕረፍቲ የብልናን ንሕና። ረዲኩም ኣሎ። ስለዚ ኣቶ ኢሳያስ ኣፈወርቂ በዓል ብላጭ ጨርቂ ኣብ ጣልያን ብኤዲት ተራእዮም ተሰዊሮም ኣለዉ። እሞኸ ሰሚናር ክገብሩ ኸዓ ናብ ሆላንድ መፁ ኣለዉ። ናብ ሆላንድ ሰሚናር፣ ናብ ሆላንድ ሰሚናር ክገብር ኢሳያስ ክመፅእ። ወይ ጉድ ደቀይ። ኣነ ናብ ሆላንድ ኢሳያስ እንተዝመፅእ ሰሚናር ክገብር ምሸለምክዎ። ምሸለምክዎ። ናይ ብሓቂ ምሸለምክዎ። እንታይ እንታይ እዚ 44 ትጽሕፉለይ ዘለኹም? እንታይ ማለት እዩ 40? ብዝኾነ እዚ 40 ገለ ትብልዎ ዘለኹም፣ ንሕና እንዳዕዲዕና እንዲና ንፈልጦ። እታ ሰበይቲ፣ ብዓብይቶም ናይ ሽወደን ኣሎ። እታ ሰበይቲ ከዓ ካበይ ኣምፂኣቶ ክትሕተት እንድያ። ዝኾነ ሰብ ክፈልጦ ዘሎ ግን ኣብቲ ናይ ኦፕሬሽን ገንዘብ ተዋፅአ ነይሩ። ገንዘብ ንጠቕላላ ናይ ግሎባል ዓለም ለኻዊ 40,000 ተዋሂቡ። 40,000 ተዋሂቡ ከዓ፣ ካብ ዓንደ ብርሃን ማለት እዩ። እቲ ግሎባል ዓለም ለኻዊ ፋይናንስ ከዓ ነፍሲ ወከፍ ዓዲ፣ ንሽወደን ይኹን፣ ዲንማርክ ይኹን፣ ጀርመን ይኹን፣ ካልእ ይኹን፣ ገንዘብ ካብኡ እዩ መዊልወን። ሕጂ እዛ ሰበይቲ፣ ኣብ ዘይትፈልጦ ናጤባ እያ ኣትያ። ሕጂ እቶም ዝምልከቶም ዝመጽእ ዘሎ፣ ክገልጽዎ እዮም። ንዓኣቶም ክንገድፈሎም ኢና ማለት እዩ። እዚ ሳክስ ኢልካ ልዕል ኣቢልካ ጸለመ ገለ ድሓር፣ እቲ ገንዘብ ናይ ህዝቢ እንዲ ሓቀይ? ናይ ህዝቢ እንዲ እቲ ገንዘብ። ወላ ጋሕ ኣቢልና ነብልዓዮ፣ እንታይ እትኩም ንብልዓዮ። ንዓኹም ምልከተኩም። ኣቱም ደቂ መበለት ንዓኹምስ ምልከተኩም ድዩ? ንብልዓዮ። ሸነን ንበለሉ። በጨጭ ንበለሉ። እንታይ እትኩም? ገንዘብኩም ድዩ? ንሕና እንዳል ገንዘብ ህዝብና ዝሃበና ገንዘብ እንዳል እንታይ እትኩም? ንዓኹም ምልከተኩም። 40,000 ኣይኮነንሲ? ወላ 150,000 ዶላር ይኹን። It is not ናም business። ጉዳይኩም ኣይኮነን። ጉዳይኩም ግበሩ። እስኻትኩም ንእሳያስ ክትከላኸሉ ክትብሉ 200 እንዳኸፈልኩም ዕድሜኹም እንዳተሳቐኹም ትነብሩ። ህዝብና ንዓና እዩ ገንዘብ ሂብና። ተደሊና ክንሰኽረሉ፣ ተደሊና ንኣባላትና ክንሕግዝ፣ ደስ ዝበለና ክንገብሮ። ጉዳይኩም ኣይኮነን። ናና ጉዳይ እዩ። 40 ኣይኮነን፣ ዋላ 150,000 ይጥፋእ። በዓል 47 ክፍለ ዘመን ዝተዛረብዎ፣ ካብቲ 40,000 ዝበሃል ዘሎ 47 ክፍለ ዘመን ማለት እዩ። ካብ ስራሕ ወፅየ ዶ፣ ጠምየ ዶ፣ ተሃሪምየ ዶ ኢሉ ዝተዋሃበሉ ገንዘብ እዩ። ትፈልጡ? ካብኡ እዩ። እሱ እቲ 40,000 ዝበሃል ዘሎ። ካብኡ በሊዑ እዩ ወሲዱ እዩ ካብኡ። ስለዚ ንዓኻትኩም ኣይምልከተኩምን እዩ። እዚ ንዓና እዩ ዝምልከተና። ከምዚ ኮይኑ ገንዘብ ተጣፊኡ፣ ከምዚ ገይሮም ወሲዶሞ፣ ገልመታት፣ ገለ፣ ይኹን። እንታይ ይምልከተኩም ንዓኹም? ደቂ መበለት። ኣይምልከተኩም። ስለዚ 40,000 ኣይኮነን። ሓደ ግዜ 100,000 ወሲዱ ጆን ብላክ ዶ ይበልኩን? 150,000 ውፉይ ወሲዱ ዶ ኢልኩም ኣይሓስኹምን። ህዝብና ተሂቡና ንውሰድ። እንታይ እትኩም? ንዓኹም ይምልከት እዩ። እንታይ እትኩም? ምልከት ድዩ ንዓኹም? 100,000 ይኹን፣ 40,000 ይኹን፣ 90,000 ይኹን፣ እቲ is not ናም business። ጉዳይኩም ኣይኮነን። ጉዳይኩም ግበሩ። ናይ ህዝብና ገንዘብ ድዩ? ተደሊና ንብልዓዮ፣ ተደሊና ደስ ዝበለና ንግበሮ። ኣይምልከተኩምን እዩ። ህዝብና ባዕሉ ሕተቶ። እቲ ሓቂ ከዓ ኩሉ ግዜ ሓቂ ከም ጨው ክሓቅቕ ኣለዎ። እቲ ገንዘብ ናበይ ኸይዱ፣ ብኸመይ እዩ? እታ ልእኽቲ ሰበይቲ ሓንቲ ኣፍልጦ ዘይብላ ምናልባት እቶም ሽወደን ባዕሎም ስለ ዝምልከቶም ሰም ክምልሱላ እዮም። ብዓብዩ ከዓ እቲ ሽዑ ዝነበረ ፋይናንስን ኣቦ ወንበርን፣ ክገልፅዎ እዮም። እቲ ሓቂ ግን፣ ብፍላይ እቶም ደለይቲ ፍትሒ ወይ ከዓ ኣባላት ብርጌድ ንሓመዱ፣ ተኸታተልዎ። ካልእ ንሕና ከም ብርጌድ ንሓመዱ ዝኾነ ሰብ ዝፈልጦ ዘለዎ ዓሚ ዝነበረና ኣካይዳን ሎሚ ዝኸዶ ኣካይዳን ክንፈልጥ ክንክእል ኣለና። ናበይ ንኸይድ? ኣብ ኣውሮጳ ከም ዝዳልና ዲና ክንበሊ? ዝመጽእ ዘሎ ቶፒክና እዚ እዩ። ስለዚ ኩሉ ሰብ ክፈልጥ ክኽእል ኣለዎ። ብርጌድ ንሓመዱ ንዝሰርሖ ስራሕ ካልኦት ክስየምሉ፣ ካልኦት ክሽለምሉ፣ ካልኦት ከብሉ ኣነ ኣይወሓጠለይን ከም ሰብ ማለት እዩ። እቲ ኣባል ብርጌድ ንሓመዱ ባዕሉ ዝሰርሖ ስራሕ እሱ ጥራሕ ይስየም። ስራሕ ናይ ስራሕካ ውፅኢታዊ እዩ ነይሩ። ንብሕጂ ንሰርሖ ስራሕካ ንጸላኢና ኣብ ኣውሮጳ ተጓቲትና፣ ዕድሜና ክንበሊ ዘይኮነ ኣብ ዓድና ወሪድና ሓደ ነገር ክንገብር እዩ እቲ መደብ። ኣብ ኣውሮጳ ንኣረግቶት ኣንስቲ እንዳጎየኹ፣ ግዜ ክቐትል ኣነ ከም ጆን ብላክ ኣይደልን እየ። ናተይ ዕላማ ኣብ መሬት ከመይ ይወርድ፣ ከመይ ይረዳዳእ፣ ነዚ ረሳሕ መንግስትን ሰዓብቱን ከመይ ገይረ ኣብታ ኸይላ እትዎም። እዚ እዩ እቲ ጉዳይ። እዚ ኢና ክንኣምነሉ ዘለና። Thank you። ግዜ ከማን እኳ የብለይን ሎማዓንቲ፣ ግን ዕድል ክህበኩም እየ። ንእሽቶ ዕድል ክህበኩም እየ። ኣታ ወዲ ሰሓር። ጆኒ። ፓርቲ። ሰላም ነኝ። ሰላም። ከመይ ከመይ? ስራሕ ድያ ኣላ? ኩሉ ግዜ ብስራሕ። ኣየንቲ መዓልቲ ከዓ ፈሪኻ? ኣይኖ፣ ኣይኖ። ሓጀና ዓርጊ ዕርብ መርሓና። ድፋዕ ቤን ዴባ ካሜራ ነፍርሶ። እሞ 150,000 ዶ ትሰደለይ ኮንካ? ዋ፣ ናይ ጠቅም ኣለዎ፣ ክንሰርሓልካ ክንበካ ኢና ኣብቲ ናይ ቡሻ። ቡሻ? ኣይዳ፣ ዳሕራይ ምድም መን በሃል ሓጎስ ካሻ ኣይደሎ? ነቲ ክሻ ዲኻ ባሻ ትብሎ ዘለኻ? ነይ፣ ክሻ ሓጎስ ክሻ ድኮን ዝበሃል። እዋ፣ ሒዝወኒ። መካነ ጠቅም ዝበሃል የለን። ሰላም ዲኻ? ንዓ ሕጂ ስባ ንኺድ ንውረድ፣ ኣታ ጆኒ፣ ኣብዚ ኳስ ትችና። ንውረድ፣ ንውረድ፣ ንውረድ። ሕጂ ተዳለው፣ ተዳለው፣ ኩልኹም ተዳለው። ምድላው። ንኺድ፣ ንኺድ። ስታንድ ባይ። ንዓመት ኣብዚ ሕጂ ዓድና ንኣቱ ኣለና። ተኣቲና ጽቡቕ ተተሪፍና፣ ካብቶም ተረፉ ኣትዉ። ንዝኣረጋ ደኣ ክትኣርግ ደሊኻ ኣብዚ። ወበርከት ኣሕመዶ መጺኦም ዳርኻ ምስኣቶም ክትኣርግ ኣዋ፣ ኮንኩና። ያስባኒ የበላ። ዓዲ ሕጂ ሰቲና ሓንቲ ሓይ ስደት መጠን ንኺድ፣ ንኺድ። ቪድዮኻ ክፈቱ እስከ መሃዲ ከላልየካ ምስዚኦም። ኣታ ታዲያ ድምፂ የለን ዝብሉኒ ዘለዉ እንታይ ኮይኖም? ድምፂ የለን ይብሉኻ ኣለዉ። ድምፂ የለን ይብሉኻ ኣለዉ። ኣንዳ ሰምዓካ ኣለኹ። እስከ ተመሊስካ ኣታ ማህዲ። እስከ እንዳ መስኻ ቶማስ ኣለኻ ዶ? ጆን። ሰምዓ ኣለኹ ሕጂ ነዚ። በዓል ጆን ደሓን ዶ ትውዕል? ሰምዓ ኣለኹ ነዚ። ያ። ሰምዓና ኣለኻ ዶ ምሽ? እዋ፣ እንዲያማ፣ እዋ። ኦኬ፣ ሓራይ። ያ፣ ንሱ እዩ፣ እቲ ካብቲ ዝበልካዮ እዩ። ካሊእ እውን፣ ንሕና፣ ዘእትወናን ዘዋፅአናን ንፈልጥ ኢና፣ መንግስቲ ኢና ንብል ዘለና። ኢሳያስ መፂኡ ሓደ ጃሕባብ ሰብኣይ መፂኡ ተባሂሉ እሱ ኢልካ ሞራል እናነውድቆ ነገር የብልና። ካልኣይ፣ ንሕና ከይድና ኣብ ጥልያን ሲ፣ ነዚ ሰብኣይ እንድሕር ኣጥቂዕናዮ፣ ሉዓላውነት ናይ ጥልያን እውን፣ ንደፍር ስለ ዘለና፣ ንሕና ምስ ጥልያን ዘራጽም የብልናን። ንኣብነት ብኸመይ ከረዳእካ መስለካ? መንግስቱ ሃይለማርያም ናብ ዚምባብዌ ከይዱ ዕቑባ ምስ ሓተተ፣ ወያነ ኮነ ሻዕብያ፣ ወላ ሓንቲ ክገብሮ ኣይክእሉን እዮም። ተረዲእካ ኣሎ? ስለዚ ንሕና ንምስ ሉዓላውነት ናይ ጥልያን፣ ዘደፋፍር የብልና። ንሕና ንጥልያን ብዲፕሎማሲ፣ ፖለቲካ ክንረብሖ ክንከስባ ኢና ንደሊ እምበር፣ ጸላእቲ ንጸላእቲ ክነጥሪ ኣይንደልን ኢና። ሰው መጺኡ ኣሎ፣ ወኪል ናይ ሃገረ ኤርትራ፣ ወኪል ንሱ እዩ። ስለዚ ምስኡ ክዘራረቡ ክሳብ ነሕድጎ፣ ስልጣኑ ክሳብ ነሕድጎ፣ ምስኡ እዮም ክዘራረቡ። ክገይሽ እዩ። ወላ ሓደ ሓድሽ ነገር፣ ኣይኮነን። ሶ ንሕና፣ ክንሰርሖ ንኽእል፣ ጽቡቅ ጌርና ንፈልጥ ኢና። መንግስቲ ኢና ንብል ዘለና። ኣብ ከምዚ ንጨባለቕ ነገር የለን። ሶ ብዝኾነ ግን፣ ከም ሓደ ዓብዪ መራሒ፣ ጆን ብላክ ኣብዚ፣ ዘጋጥም ዘሎ፣ ናህና ናይ ብርጌድ ንሓመዱ ስኢልካ ኣሲ ንኣሽቱ ጎንፅታት፣ ገለመለ ኣብኡ ብህድኣት፣ ምርግጋእ እውን ከድልየና እዩ ክብል ይደሊ። ቴንኪዩ ዝሃብካኒ ዕድል። ኧረ፣ ቶማስ፣ ቴንኪዩ። ንኸይድ እስከ ኣለኻ ዲኻ ብህይወት ኢልካ ዘለኻ? ብህይወት። ሰላም ዲኹም? ከመይ ደሓን ዲኹም? ደሓን ኢና። እያ፣ ናይ ብሓቂ እያ። ጆን ብላክ፣ ኣነ ናይ ብሓቂ ብጣዕሚ እየ በዚ ትገብሮ ዘለኻ ብጣዕሚ እየ ዘመስግነካ። ንፉዕ፣ ኣጆኻ ቀጽሎ። ናብ ጎንኻ ኣለና። እዚ ዝብሎ ዘሎ እያ ናይ ብሓቂ። ምኽንያቱ እንታይ ኣሎ መስለካ፣ ኩሉ ግዜ ዒላማ እንተለካ፣ እቲ ዒላማኻ ንኽትወቅዕ ኢልካ ጻዕሪ የድልየካ እዩ። ሕጂ ኸኣ እስኻ ከም ትገብሮ ዘለኻ፣ እቶም ካልእ ሰባት እውን ከምኡ ዓይነት ኣተሓሳስባ ዘለዎም ምሳኻ ንኽቕጽልዎ፣ ኣነ በዓል ምሉእ ተስፋ ማለት እዩ፣ ተረዲኻኒ? ናይ ብሓቂ ኣጆኻ ንፋዕ ክብለካ እየ ደሊ። ብዙሕ ዘረባ ወላ ሓንቲ የብለይን ኣነ። በቃ፣ እቲ እዚኣ፣ ጆን ሓወይ። Thank you. Thank you. All right. ንኸይድ መለይ። ያ። መለይ። መለይ ኢልክ ዘለኻ ኣለኻ ድያ ወይ ኣለኻ ድያ? ኦኬ፣ እንዲያም ሙሉእ። ሰላም ጆኒ፣ ከመይ ቀኒኻ? ሰላም፣ ሰላም። ያ፣ ጽቡቕ መደብ እዩ፣ እዋናዊ እዩ። ከምዚ ክዕንድሩ ሰሚዕናዮም። ኣየ፣ ኢሳያስ መጺኡ ኣሎ ዶ ገለ ቆልዑ ኣይኮናን። ንሕና እንታይ ከም ንገብር ንፈልጥ፣ ናበይ ከም ንኸይድ ከኣ ንፈልጥ ኢና። ካልኣይ፣ ብዕቑባ ኢታሊ ዝመጸ ሰብኣይሲ፣ እንታይ ኢና ክንገብሮ? ካልኣይ ነገር፣ እንድሕሪ ከምኡ ዝብሉ ኮይኖም፣ እቶም ህግደፍ ኣኼባ ክገብረሎም ኢሉ እንደ ይውጻእ ናብ ሓንቲ ሃገር። ይውጻእ፣ ህዝባዊ ኣኼባ ጠሊቡ ካብታ ዘለዋ ዕቑባ ይውጻእ። እንተዘይኮይኑ ግን፣ ምጽዓዱ ተኣኪቡ ሰብ ኢሎም እኮ እዮም ኣኪቦሞ ዘለዉ። እዚ ሲ ዋላ ነቶም ጸዓዱ ኢኻ ክትደፍር ማለት እዩ። ድሕሪ ደኣ ወኪል ናይ ሓደ ሃገር ኢሎም ኣምጺኦሞ ኣልዮም ኮይኖም፣ ኣብኡ ከይድካ ዕግርግር ክትገብር፣ ሓደ ብግብረ ሽበራ የጠምተካ እዩ ንቃልስኻ፣ ካልኣይ ነገር እውን ኣይፍቀደካን እዩ። ንሕና ሲ ኣበይ ከም ንኸይድ፣ እንታይ ከም ንሰግር፣ ኣየናይ ቀይሕ መስመር እኮ ጽቡቕ ጌርና ኢና ንፈልጥ። ሚት ግበራ እስኪ እታ መንኻ። እታ ከም ድሌት የልካ። ስለዚ እንታይ እየ ክብል ደልየ፣ ንሳቶም፣ ከምቲ ዝፍክርዎ ዘለዉ ነዞም ባርያታት ናቱ ኣኼባ ክገብር ኢሉ ናብዛ ኤሮጳ ገጹ ሰተት ይበል እሞ ብድሕሪኡ እንታይ ከም ግብረ መልሲ ከም ዝመጾ ከነርእዮም፣ እቲ ስብእነትና ፈልጥዎ እንድዮም። ሕጂ ኣረግቶት ገለመለ ገለ ኢልካ ምምኽናይ ዘይኮነ፣ ንሱስ ካብኦም ዝገደደ ኣረጊት እንድዩ፣ ወዲ 80 ዓመት እኮ እዩ። ምሽ ኣረግቶት ኣይትህረሙ ግደፉና በጃኹም ኢሎምና ገዲፍናዮም ኣለና። ስለዚ እቲ ይኹን እቲ፣ ምስ ጸዓዱ ኣይኮነን፣ ቃልስና ንሕና ምስ እቲ ዘሎ ስርዓት እዩ። ንሱ ኸኣ ይውጻእ፣ ከምኣ እንተኾይኑ እውን ኣኼባ ክገብረለን ኢሉ ይምጻእ እሞ ሽዑ እቲ ግብረ መልሲ ከነርእዮም ኢና። ካልእ እቲ 44 ዝጽሕፉልካ ዘለዉ እታ ጉዳይ ዋላ ንስኻ ጸቒጥካ ሕዛ። ምኽንያቱ፣ ነቲ ብርጌድ ንሓመዱ ንምኽፋእ ተባሂሉ ዝተለዓለ እምበር 40,000 ንሓንቲ ሃገር ዝወሃብ ሰሚዕና ኣይንፈልጥን። እታ ሰበይቲ እንታይ እዩ ተልእኾኣ? ስለምንታይ ከምኡ ኢላ ተዛሪባ? እቲ ፋይናንስ ሲ ኣብኡ ነይሩ። ዘይፈልጦ ንሱ ሲ በየን ኣምፂኣቶ? ስለዚ ሰብ ንምብላዕ እውን ነቲ መንእሰይ ፋሕፋሕ ንምባል ስለ ዝኾነ ጸቒጥኩም ሕዝዋ። ሓቃን ክትፍለጥ ክትክእል ኣለዋ። ስቕ ኢልካ፣ ብዘይ ንሱ ስምኩም ከጸልሙኹም እንዳወዓሉ፣ እዚ ኣበይ ኣትዩ ኣሎ፣ ናብዚ ከይዱ ኣሎ፣ ዋላ ወዲ ኪሮስ የልዕልዎ ነይሮም። ምስኪናይ ቆልዓ። ስለዚ፣ ኣጽርይዎ። ምኽንያቱ፣ ስቕ ኢሎም ኣብኡ ነዚ መንእሰይ ከባልዑ ኢሎም ብዙሕ ኣጀንዳታት ዝፈጥሩ ንርእዮም ስለ ዘለና ብጥንቃቐ ሸለል ተባሂሉ ክረአ የብሉን። እታ ሰበይቲ እንታይ እዩ ዕላማኣ? ካበይ ኣምፂኣቶ? እቶም ኣብ ሽወደን ዘለዉ ሰባት ከ ስለምንታይ እዮም ነዛ ዘረባ እዚኣ ኣምፂኦማ ዘለዉ? ክትፍለጥ ኣለዋ። እዚኣ ትብል ሓሳብ እያ ዘላትኒ። Thank you። ኦኬ፣ thank you። እሳት፣ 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 እሳት። እንታ ዝኣነ ዝፈልጦ እሳት። ኣታ እቶም ናይ ቲክቶክ፣ ናይ ፓልቶክ ክመፁ ኣለዎ መስለኒ። እሳት። ስማዕ እንዶ ጆኒ፣ እታ ኣብ ፓልቶክ ትገብራ ዝነበረ ሕጂ ከማኻ ከይትገብር፣ ክነስምዓካ ኢና፣ እዝንኻ ደጊፍና ጽቡቅ ጌርና፣ እቶም ንፈልጠካ። እዚ እሳት ትሪኦ ዘለኹም ካብቶም ሓንሳብ፣ ሓንሳብ፣ እቲ ምጽላም ኣሜሪካ እንድዩ። ጽናሕ፣ ሓንሳብ፣ ሓንሳብ፣ ድንጋር። ሓንሳብ፣ ሓንሳብ፣ ዋይ፣ ሓንሳብ። ሃድም ከዓ ተትሪኦ መዓት እዩ። ዋላ ሓንሳብ ጽናሕ እንዶ ነግረካ፣ ሓንሳብ፣ ሓንሳብ። ሕጂ እሱ እቲ ባህርያትካ እንዲኻ ትገልጽ። ሕጂ ንዓኻ ስማዕ እንዶ ነግረካ ጆን። ትዝክር ዶ ፓልቶክ? ጽናሕ ዲነ ጓሓፍ ወዲ ጓሓፍ ትዝክር ድያ ብለኒ። ዝክር እዝንኻ ደጊፈ ከስምዓካ ከለኹ። ባ፣ ንኺድ ወዲ ንጉስ። መዓልካ ሃንስ። ኣይ። እቲ ዝገርመካ ሲ መብዛሕትኡ እቲ ዘረባ እስቲኦም፣ ጽሩያት ህግደፍ። ዋይ ቲክቶክ፣ ዋይ ቲክቶክ። ዋይ ቲክቶክ ጉድ እያ። ቲክቶክ ተጻዊታልኩም እንድያ። ያ፣ ሕጂ ሲ፣ እቲ ክዳንኩም ቅደዱ እንድዩ፣ እዚ ኣጀንዳ ሒዝዋ ቀንዩ። ሪኸዮ ትኸውን ሃለንቀነ። ብዙሓት ጽሉላት ካባና ከዓ ሪናዮም ኢና ንኢታሊ ንኺድ ክብሉ ማለት እዩ። መቃልስትና ኣሕዋትና እየ ዝብለካ ዘለኹ። ሕጂ እቲ ኣጀንዳ ዳርጋ ኣብዚ ወርሒ ቢሉስ ንሳቶም ዝሃቡና ኣጀንዳ ተተሰኪምናዮ ንውዕል ዘለና ኮይኑ ይስምዓኒ ኣሎ። ቅድሚ ሕጂ ንሕና ኢና ኣጀንዳ ንቦም፣ ብኣና ይዛረቡ፣ ገለመለ ከምኡ እዮም ነይሮም። ተረዲኻ ኣለኻ? ሰብኣይ ይምጻእ ይምጻእ ንዓና ዋላ ሓደ ጉዳይና ኣይኮነን። ጽባሕ እንታይ ኢና ክንገብር፣ ንምንታይ ንቃለስ ኣለና እውን ክርድአና ክኽእል ኣለዎ። ማለት ህይወት ዝሓለፎ ቃልሲ ክሳብ ዝኾነ፣ ቀሊል ከኣ ኣይኮነን፣ ተረዲኻኒ። ንሕና ናትና መስዋእቲ፣ ናትና ስውኣት፣ ናትና ስንኩላን ዘለውና ተቓለስቲ ኢና። እዚኣ ዳሕረወይቲ ዝበልካያ ግን ጆኒ ጎስጉሱላ፣ እዛ ናይ ንደገ ንምውራድ ትብልሲ፣ ኣብ መስመር ሰሪዕኩም ሓንቲ ግዜ ጥራሕ ዕድል ሃብኒ። በቃ ንሳ ባረቕዋ፣ እቲ ቦታታት ተረኺቡ እንድሕር ደኣ ኮይኑ ግድን እዩ በቃ ህይወትና ክንከፍል ኢና። ምኽንያቱ ካብዚ ዝኸፍእ የለን። በቃ እዚ ህዝቢ እዚ ጸኒቱ እዩ። እታ ናይ መወዳእታ ውሳኔ ኸዓ፣ እታ ናይ መወዳእታ ፈተነ ኸዓ ንሕና ኢና ክንከውን እቶም መናእሰያት። ብድሕሪና ወዲእን ዳን በቃ ደንበ ተቃውሞ ከምቲ ትብሎ ንስኻ፣ እዚ ቃልሲ እዚ እንድሕር ደኣ ኣቢሉ ሜትና ኣለና፣ ወዲና ኣለና፣ ክንጠፍእ ኢና። ስለዚ ከይናውሕልካ። ኢማ፣ ኢማ። ጆኒ፣ ጆኒ፣ ዶ? ደሓን ዶ? ከመይ ትውዕል? የላ፣ የላ። ቤላ እንዲኻ እዚኣ ኣርእስቲ ኣልዒልካያ። ኣነ ነቶም በራዩ ዋላ ሓንቲ ዘረባ ይብለይን። ምኽንያቱ ንኢሳያስ ባዕሎም ማዕረ ክንደይ ታሕቲ ውሪዶሞ ከም ዘለዉ ኣብ ግምት ዘእቱ ዘረባ እዮም ክዛረቡ ቀንዮም። ብዙሕ ብዛዕባኦም ክዛረብ ኣይደልን። ነዞም ናትና ገለ ተቓለስቲ ግን ኣብቲ ጉዳይ ናይ ኢታሊ ዘይከድና፣ ንምንታይ ስቕ ትብሉ፣ ሃየ ውረዱ ገለ ዝብሉ ዝነበሩ ግን ሓደ መልእኽቲ ንእሽተይ ብዓቕመይ ወስ ክብሎም ማለት እዩ። ሓፈሻዊ፣ ኢሳያስ ዝመፀሉ ብዕድመ ናይ ኢታሊ እዩ። ንሕና ምስ ኤውሮጳዊት ሃገር ክንዋጋእ ኣይንደልና ብዝኾነ ተኣምር ማለት እዩ። ቅድሚ ሰሙን ብጸጥታ ልዕሊ 25 ሃገራት ዝተዓደሙ መራሕቲ ብጸጥታ ቅድሚ ሰሙን ኢታሊ ዶባን ካልእ ነገራን ግብረ ሽበራውያን ገለን ከይኣትዉ እቶም ኣለዉ ዝበሃሉ ሰራዊት ኣካቲታ ዝቐነየት ሃገር ሓደ ዕቡድ ሰብኣይ መጺልና ምስ ኢታሊ ንዋግኦ ጉዳይ የብልናን። ነቶም መቓልስትና እየ ዝብል ዘለኹ ክርድኣኩም ማለት እዩ። ንሕና ኣብ ምንታይ ነጥቅዕ፣ ኣብ ምንታይ ኦፐሬሽን ንገብር ኣንዳዕዲዕና ንፈልጥ ኢና። ህግደፍ ኣብዚ ስለ ዘራሰኑ ተራሲና ንኢታሊ ሆ መንእሰይ ጎስጒስና ግዳይ ክንገብር ኣይንደልና። ኣርባዕተ ነጥቢ። ንኢሳያስ ባዕሎም መሬት ታሕቲ ኣውሪድዎም መፂኡ ኣሎ፣ ሃየ ኺድዎ። ኢሳያስ ከም መራሒ ከም ዘይኮነ ኣቐሚጦም እዮም ባዕሎም። ንሓደ መራሒ ያላ ሃየ ኺዱ ገለ ክትብሎ ሸም እዩ፣ ወላ ደጋፊ ተባሂልካ ከምኡ ክትብልሲ ብጣዕሚ ሸም እዩ። ግን ንሶም ባዕሎም መሬት ኣውሪዶሞ ከይዶም ጸኒሖም። ደሓር ኢሳያስ እኮ ነዚ እዚ ንሕና ክንብሎ ንውዕል እኮ ኣንዳዕዲ እዩ እኮ ነዚ ስሌማን መን እዩ ተኻላዩ እዩ ጋዜጠኛ ስሌማን ኣሎ ካልኣዩ ኮፍ ኣቢሉ እኮ እዩ ዝነግሮም። ባፅዕ ሞይታ የብለካ፣ ፋብሪካ ጥርሙዝ ኣበይ ኣላ የብለካ። ኢሳያስ እኮ ሓቂ እንዳነገረ እዩ ዝረግፆም ነዞም በራዩ። እቲ ንሕና ንብሎ ሲ ኣብ ማእኸል ኤርትራ ኮይኑ እዩ ዝብሎ ኢሳያስ እኮ። ንዓና ከፊኦምና ዘለዉ እዞም ኣብዚ ዘለዉ እዮም ሰይጣውንቲ። ሰይጣን ሲ ሰብ እዩ ልኡኽ ዝሰደልካ። እቶም ተለኣኽቱ፣ ነቶም ተለኣኽቱ ኢና ክንቆርጾም ዘለና ኢለ እየ ዝኣምን ኣነ። ኢሳያስ እሞ ኣብ ውሽጢ ሃገር ዋላ ሓንቲ ከም ዘይሰርሐ 10 ፐርሰንት ኣይሰራሕናን ኢሉ ዝዛረብ እንዲ ባዕሉ። That's it። ንሕና ከዓ ንዕኡ ክመልሶ፣ ንዕኡ ክስራሕ ዝከኣል ክቕየር ኣለዎ ኢልና ንቃለስ ዘለና መንእሰያት ኢና። ስለዚ ንዓና ከፊኦምና ዘለዉ እዞም በራዩ ኣብዚ ዘለዉ እዮም። ኢሳያስ ኢታሊ ዝዓደመቶ ከዓ ዋጋ ንኸፍለሉ ጉዳይ የለና። ምስ ኢታላውያን ዕጥቅታት ዝዓጠቑ ኸድና ኣዒንትናን መንእሰያትናን ኣብራኽን ዓይንን ንኸፍለሉ ጉዳይ የለን። ነቶም ተቓለስቲ እየ ዝብለኩም ዘለኹ መልኣኽቲ። እቶም በራዩ ግን ኦረዲ መሬት ኣውሪዶም መቐኒዮም እዮም ባዕሎም። ንኢሳያስ ከምዘይ መራሒ ሃገር ኣቑፂሮም እዮም ቀኒዮም። Thank you ብላኪና ዓርከይ። እዚ እዩ ሓሳብ ስለ ዘለኹ። Okay, thank you። ንኺድ ኣለኻ ዲኻ ሳሚ? ኣለኹ፣ ኣለኹ ጆኒ፣ ደሓን ዶ? ሰላም፣ ሰላም። ጆን ዓርከይ፣ እዛ ናይ ሎሚ እቶም ደገፍቲ ሲ ንኢሳያስ ማዕረ ክንደይ ክመውቱ ደልይዎ፣ ተረዲእካ ኣለኻ? በቃ ንኢሳያስ ማዕረ ክንደይ በቃ ፈንፊኖሞ፣ በቃ ብተቃወምትስ ክቕተለሎም ደልዮም ማለት እዩ። እሳ እየ ተዓዚበ ብዛ ለንቅነ። ዋላ ተረኣኻዮም ሲ በቃ ክመውት ኣለዎ ጥራይ ኢሳያስ። ንሓደ ትፈትዎ መራሒኻ ዶ ከይድኩም ቀጥቅጥዎ ትብል እያ? ከይድኩም ቅተሉልና? ከምኡ ከይን ትብሉኻ ደለዉ ጆን። ኢሳያስ በቃ ባራዩ ኮይኑ ረጊፅዎም እምበር፣ ፈትዮም ኣይኮኑን ዝድግፍዎ ዘለዉ። ተረዲእካ ኣለኻ? ሕጂ በቃ ሲ በጃኹም ቅተልዎ ብርጌድ ንሓመዱ። ኣሕና ዓቕሚ ይብልናን ኣይንኽእልን ኢና። ኣሕናስ እንታይ ጌርኩምና ትሃርሙና ብሉ። ዋ፣ ጽንሕ ኢሎም ግልብጥ ኢሎም ከኣ በቃ ዓበይቲ ትሮም ኢሎምና። ዋ፣ ኢሳያስ እሞ ዓቢ እንዲ 80 ዓመት ስለ ዝሓለፈስ ገዲፍናዮ። እንታይ እሞ ክንገብሮ ኢና? 80 ዓመት ዳሓለፈ ሰብኣይ ከመይ ጌርካ ኢኻ ትትንክፎ? ሕጂ ሲ በቃ ዓበይቲ ትህረሙ ትብሉ፣ ባዕልኹም ከዓ መፂኹም ዘይተሃርምዎ ትብሉ። ሕጂ ሲ ይጋላበጠኩም ኣሎ እቶም ደገፍቲ እቶም በራዩ። ሕጂ እዚ ጉዳይ ጆኒ፣ እታ ዝተገብረት ነገር ፅብቕቲ እያ። ድሕሪ ሕጂ እውን ልክዕ ከምኡ ክኾን ኣለዎ። እቲ ሰብ ኣብ ስምዒት ከይኣተወ ነቲ ብርድኢት ማለት እየ። ሕጂ ኣብታ ኢልካያ ዘለኻ ከዓ ጎስጉሰሉ ኢኻ ጆኒ ሓወይ፣ ንሳ ክብለካ ኢለ። ዝኾነ ሰብ ክፈልጥ ዘለዎ ሎሚ፣ ሓደ ነገር ክትፈልጦ ዘለኩም ካብ ሕጂ ብመደብ እንዲና ክንሕዞ። ሎሚ ምስ እፍሊ ኣረግቶት ዓጣሮ ኣብ ነዚ መንእሰይ እዚ ኣብ ኣውሮጳ ጅሆ ክሕዞ ይደሊን ኣነ። ኢላ ኮይና ኮይና ተታሒዝካ መሬትካ ወሪድካ ሓደ ነገር ወይ ስሚ ወይ ጠስሚ። That's it። ወዲእና ኣለና። 2 ዓመት ሙሉእ እቲ ዝግበር ጌርናዮ ኢና። ኣብዚ ቀረባ እዋን ዝኾነ ሓድሽ ኒውስ ክመፅእ ይኽእል እዩ። ስለዚ ኩሉ ሰብ ስታንድባይ ክኾን ኣለዎ። ንሕና ግን ኣብ ኣውሮጳ ምስዘን ዓጣሮ ኣባላትና ብናይ ፖሊስ ወረቐቶም እንዳተሓደገ ገለ እንዳተገብረ ክንነብር፣ we don't want፣ ታይምና ክንቀትል ኣይንደሊና፣ ግዜና ክንቀትል ኣይንደሊና። እቲ ስርዓት ከዓ እንታይ ይደሊ ዘሎ ዝኾነ ሰብ ክፈልጦ ዘሎ፣ እቲ ስርዓት እንታይ ይደሊ? በዘን ዓጣሮ ኣረግቶትን ካልኦትን ካልኦትን ኣምፂኻ ኣብ ሓደ ዳስ ብዙሕ ነገር እንዳገበርካ ንሰባት ተእስር፣ ነዚ መንእሰይ ጅሆ ተትሕዞ፣ ካብ ስርሑ ተባርሮ፣ ብፖሊስ ተሰንክሎ፣ ገለ ትገብሮ ገለ ትገብሮ። ሽዑ እንታይ ይገበር? እቲ ሓይሊ ማዕበል ናህና ኣብ ኣውሮጳ ክፅንቀቕ። ተረዱ ዮናስ ኢልካ ሚት ግበራ። ኣብ ኣውሮጳ ክፅንቀቕ ሓይልናስ ኣብ ኣውሮጳ ክፅንቀቕ። እቲ ኣብ ዓድና ክንገብሮ ዝግባኣና ኣብዚ ክንፅንቀቕ። No way። እቲ ንኸዶ ዘለና ባይዘወይ ነጊረኩም እየ ኣነ። ኣካይዳና ዓለም ለኻዊ ኣካይዳ ኢና ንኸይድ። ከምዚ ብስምዒት ገለ እቶም ሓደ ሓደ ኣባላትና ርዳእኒ፣ ኣባላት በርጌድ ንሓመዱ ንምንታይ ዘይንኸይድ ንጣልያን ገለ ኢሎም ኣብ ካብ ሃገራት፣ ኣብ ዝተፈላለዩ ሃገራት ስምዒት ተሰምዖም ሰባት ኣለዉ። ሕጂ ኩሉ ግዜ ንቕሓት ዘይብሉ መንእሰይ እንድሕር ደኣ ኮይኑ ኣብ ምንታይ እዩ ዝኣቱ? ንሓንቲ ድፋዕ ኣፍርሳ ኢልካ ከፍርሳ ክእል እዩ። ውፅኢታት ተሪኢኻዮ ግን ኣብ ነዊሕ እዋናት ንቕሓት ተዘይብልካ የብልካን ማለት እዩ። ንቕሓት ዘየለ የለን። ክነቅሕ ክኽእል ኣለዎ። እንታይ ዓይነት ፖለቲካ ሒዙ ዝኸይድ ኣለዎ? ንጣልያን ዘይምኽያድና ምኽንያት እንታይ እዩ? ንዓና የኽስበና ዶ የኽስረና? ከም ፖለቲካ፣ ከም ሓይሊ ኸ? ኣብ ኣውሮጳ ኸ how many times ንሕና ሰባት እንዳ ኣብ ኮንሰርት ነፍርስ፣ ኣብ ገለ ነፍርስ፣ ገለ ንገብር፣ how many times? ሰብኣይ ሓንሳብ ዛረብ፣ ሓንሳብ ወስብል። እታ ወስታና ኣብ ኣውሮጳ 2 ዓመት ሙሉእ ስረና ርኢናዮም ኢና። ካብ ሕጂ ከዓ ናበይ ንኸይድ? እግርና ናበይ ክስጉም ክኽእል ኣለዎ? ቆልዓ ብንሽቱ ይኮነን ዝነብር። እንዳዓበየ፣ እንዳዓበየ፣ እንዳዓበየ ሽዑ ሰብኣይ ይኸውን። ስለዚ ንሕና እንታይ ከም ንገብር ክንፈልጥ ክንክእል ኣለና። ነዚኣ ዝኾነ ሰብ ስታንድባይ ኮይኑ ኣብ ነፍሲ ወከፍ ክሳይ ይገብር ኣሎ። ክንደይ ካብ ሚእቲ ኢና ክንከይድ? ክንደይ ካብ ሚእቲ ሰብ ክወርድ? ኣብዚ ተርፍ ከ በዓል መን እዮም? በዓል ጆን ብላክ እንታይ እዮም ክገብሩ? ውልሲ ንግዜ ንግርፍ። ሕጂ ዝዛረብ ኣይኮነን፣ ግን ኣብ ኣውሮጳ እንዳፈከርና ክንነብር ኣይንደልን ኢና። እዚኣ ክብለኩም ደሊ። ንኸይድ ማፐ፣ ኣለኻ ዶ? ያ፣ ኣለኹ ጆኒ። ሰላም መጀመርታ ጆኒ። ኦረዲ ኣብ ታሕቲ ዘለኹም ዋላ ላዕሊ ዘለኹም፣ ዮናስ ከዓ ሰላም ማለት እዩ። መርሓባ፣ ሰላም። ኦረዲ እንታይ ኣሎ መሲልካ ጆኒ፣ ተዛሪብኩም እንዲኹም፣ ዋላ ንስኻ ዋላ እሙን ገለ ተዛሪብኩም ኢኹም መጀመርታ። ግን ኩሉ ግዜ ንሕና ክንፈልጦ ዘለና ከም ተቓለስቲ፣ ወይን ከዓ መንም ተቓላሳይ ክፈልጦ ዘለዎ፣ ንሕና ኣብ ንኸዶ ኸይዲ፣ ወይን ከዓ ኣብ ንቃለሶ ቃልሲ፣ ወይን ከዓ ኣብ ንወስዶ ሪስኪ የርባሓና ድዩ የኽስረና? እዚኣ መጀመርታ ክንፈልጣ ክንክእል ኣለና። መንም ተቓላሳይ ፖለቲካ ማለት ረብሓ እንድሕር ደኣ ኮይኑ፣ ንስኻ ከዓ ተቓላሳይ ኢኻ። እቲ ትኸዶ ኸይዲ፣ እቲ ዋጋ ትኸፍሎ ኸ የርባሓካ ድዩ ንዓኻ የኽስረካ? ኦፍኮርስ ርድኣኒ እዩ፣ ዋጋ ከፊልካ ኢኻ ነገራት ትደልዮም ነገራት ትረክብ። ወይን ከዓ ዋጋ ዘይትኸፍል እንድሕር ደኣ ኾንካ፣ ኣብ ትደልዮ ዕላማን ወይን ከዓ ትደልዮ ነገርን ሸቶን ኣይትወቅዕን ኢኻ። እቲ ሪስክ ትኣትዎ ግን ንዓኻ ክንደይ ፐርሰንተጅ እዩ ዘርብሓካ ክንብል ክንክእል ኣለና። መንም መራሒ ኣብ ዌርኤቨር ሃገር ዘሎ ውሕስነት ናይ ኣባላቱ ክፈልጥ፣ ውሕስነት ናይ ኣባላቱ ኣብ ዋጋ ዕዳጋ ንኸይኣቱ ክሕሉ ናቱ መሰልን ግዴታን እዩ። ኣብዚ ማስ ሜድያ ብዙሕ ክንሰምዕ ቀኒና። መፂኡ ሃየስኮ ኪዱ፣ ኪዱ ወስከ ገለ መለ ገለ። What the fuck? ናብ ኣዲኹም ክንከይድ። መጀመርታ ክንፈልጦ ዘለና ካብ ኢሳያስ ንላዕሊ እቶም ከምኡ ክብሉ ዝቐነዩ ኣብዚ ማስ ሜድያ ንሶም እዮም ፀላእትና ንዓና። ካብ ኢሳያስ ንላዕሊ እየ ድብለኩም ዘለኹ። መንም ተቓላሳይ እዚ ክፈልጦ ክኽእል ኣለዎ። ካብ ኢሳያስ ንላዕሊ እቶም ምሳና ኣብዚ ኮይኖም ንስድራና መጥፍኢ፣ ንወለዶና መጥፍኢ፣ ንህዝብና መጥፍኢ ጥይት ዘቐብሉ ዘለዉ፣ ገንዘብ ዘቐብሉ ዘለዉ እሶም እዮም ቀዳሞት ፀላእትና ካብ ኢሳያስ ንላዕሊ። ተረዲእኩም ኣሎ? ሕጂ እዚ ንጣልያን ኪዱ ጣልያን መፂኡ ኣሎ ገለገለ ዝበሃል ዝነበረ ይርድኣኒ እዩ። ብዙሕ ኣባላት ኣብ ማስ ሜድያ ካብ ሰንስ ዝተበገሰ ብዙሕ ክዛረቡ ሰሚዕና ርኢናን ኢና። እዚ ግን ጸላኢና ንዓና ኣብ ዘየለ ዓዘቕቲ፣ ኣብ ደልሃመት ከእቱ፣ ኣብ ጸልማት ከእቱ፣ ካልእን ካልእን ክገብር ክጉስጉስ ቀንዩ፣ ሃየስኩ ኪዱ እተው እስከ እንዳበለ። ጽባሕ ንግሆ ኸዓ መንም ኣባልና ኣብኡ ኣብ ሓዊ ምስ ኣተወ ኣብ ማስ ሜድያ መጺኦም እንታይ ኢሎም ብኣና የባስጩ ይነውዛት፣ ኩላህና ንፈልጦ ኢና እዚ። ተረዲእኩም? ሕጂ ኣነ ሓደ ነገር ክብለኩም ዝደሊ፣ መንም ተቓላሳይ ኣብ ኩሉ ሃገራት ዘለና ኣብ ንኸዶ ኸይዲ፣ ኣብ ንቃለሶ ቃልሲ፣ ኣብ ንወስዶ ሪስኪ ንዓና 95% ከርብሓና ክኽእል ኣለዎ። እቲ ሪስክ ኣቲናዮ ንዕወተሉ ክኸውን ኣለዎ። ፎር ኤግዛምፕል ካብዚ ናይ 20 ሰዓት ናይ 30 ሰዓት ንጣልያን ተጓዒዝና ንሕና ሲ ሰላማዊ ሰልፊ ክንገብር፣ ሰላማዊ ሰልፊ ጌርካ መንም ተቓላሳይ ኣባል ብርጌድ ንሓመዱ ኣብ ጽርግያ ኮይዱ ሰላማዊ ሰልፊ ሃይላንድ እንዳሰተየ ዳውን ዳውን ክብል ኣይደልዮን እየ ኣነ። 20 ዓመት 30 ዓመት ከምኡ ኢሉ ለውጢ ዝበሃል የለን። እቲ ንወስዶ ሪስክ ግን ዘዕውተና ኮይዱ ኣብ ንኸዶ ኸይዲ ንሕና ኸዓ ኣባላትና ኣብ ዋጋ ዕዳጋ ዘይኣትውሉ። ክንደይ ኣባላትና ክሳብ ሕጂ ኣብ እስር ቤት ኣለዉ። ክንደይ ኣባላትና ክሳብ ሕጂ ኣካሎም ጎዲሎም ኣለዉ። ተረዲእኩም? እዚ ግን ተዓዊትናሉ ኢና። 99.9 ኣብ መሬት ተዓዊትናሉ ኢና። ንጸላእትና ደሞም ሰቲናዮም ኢና ኣብ ኤሮጳ ማለት። ተረዲእኩም? እዚ ዘሕፍረና ኣይኮነን። ኣነ እዚ ዝገበርናዮ ኩሉ ግዜ እየ ተሓጒሰሉ ዝነብር ማለት እዩ። ተረዲእኩም? ሕጂ ግን ክብለኩም ዝደሊ ኣብ ቀጻሊ ኣጀንዳ ናህና ጸላእትን ዕላማ ናህና ክንበጽሖ እንድሕር ደኣ ኮይና ግን ካብ ሕጂ ዲፈንስ ናይ ኣባላትና ክንከውን ክንክእል ኣለና ማለት እዩ። ጆን ሕጂ ኩሉ ግዜ ኣብዚ ክንከይድ እንከለና ውሕስነት ናይ ኣባልና ክንፈልጥ ክንክእል ኣለና። ቴንክ ዩ። ቴንክ ዩ ማፓ ዓርከይ። ንኺድ ዮናስ። ዮናስ ኣላ ድያ? ያ ሰላም ላዕልን ታሕትን ዘለኹም ኩላትኩም። ቀዳማይ ነገር ናይ ኢሳያስ መገሺ ሕጂ እኮ ውርደት ናቱ ኸ ነው ናይ ስደተኛታት ዕልቕልቕ ኢሉና በዚሕና። ሕብረት ኤውሮጳ ኣዘዞ እዩ ዝገብር ዘሎ። ንዓናስ ሓደ ስቴክ ንላዕሊ ምኻድ እዩ። በቲ ሓደ ወገን ናትና ስደተኛታት ኤርትራውያን ሴፍ ንክኾኑ ቁሩብ ርእሲ እንተሃልይዎ እንተሰርሐ፣ ምናልባሽ ኣብ ባሕርን ኣብ ሰሃራን ይሞቱ እዮም ዘለዉ ኣሕዋትና። እዚ ኸዓ መዓልቲ ውርደት ናይ ኢሳያስ ሲ እንታይ ክንገብር ንሕና ከም ዜጋታት ብወላይስን ብኸልቢ ናይ ጣልያን ንከሲ እንታይ ኣለና? እንታይ ኣለና? እንተደልዮም ከይዶም እቲ ናቶም ጌታ ሰላም በልዎ እቶም በራዩ። ንዓና ኣይምልከተናን እዩ። ሓደ ናተይ ንጉስ እዩ ትብለኻ ከምዚ ጌርካ ኣይተዋርዱና ካቶም ህግደፍ ኣብ ታሕቲ ዘለኹም። ጎይታኹም እንተኾይኑ ሲ ባድላ ገሩ ናይ ዝመፅስ ናቱ መዓልቲ ውርደት እያ። በቲ ባድላ በቲ ስእሊ ትራይዎ ውርደት እዩ። ገዛ ዓፅዮም ደዋርድዎም። እንታይ ከም ንስኻትኩም ገዋኑ እዮም ትብልዎም። ህዝብኹም ኣብ ባሕሪ ይመውት ኣፍሪቃውያን ትብልዎም፣ ኣብ ሰሃራ ይመውት ቅጭጭ ደይብለኩም። እንታይ ዓይነት ሂማኒቲ ደይብልኩም ሓለፍቲ ኢኹም ዝብል ቆፀራ ይነርዎም። ዋላ ሓንቲ ይነበሮም ካልእ ደይመፅና ደይስጉም ሽውደን ደይምፃእ ወይ ኣብ ካልእ ሃገራት ደይምፃእ። ጣልያን ግን ቀዳማይ ኢመርጀንሲ ስደተኛታት ስለ ትቕበል ዕልቕልቕ ኢልዋ በዚሕዋ ጸሊኣቶም ምቕባል። እዚ ኸዓ ብዓብዪ ኸዓ ብፍላይ ኤርትራዊ ካብ 70% ኤርትራዊ ድስደት። ስለዚ መዓልቲ ውርደት ናይ ኢሳያስ ኣብ ገዛና ኮይንና ዊስክና እንዳራና እናተሓጎስና ንሪኦ እምበር ከይድና ከም መናእሰያት ዓይንና ብርክና ንስበረሉ ኣብነት የብልናን። ንሕና ብህግደፍ ዘይኮነ በዚ ኣጀንዳ ናይ ህግደፍ ኣይንኸይድና። ንሕና ተቓለስቲ ኢና። ቃልስና መን ይመርሖ ኸዓ ጸላኢና ኣይኮነን ድመርሖ፣ ንሕና ኢና ንመርሖ። ከመይ ጌርና ንወርድ፣ እንታይ ንሓስብ፣ እንታይ ንዛረብ ንዓና እዩ ድምልከት። ከም ዝበልካዮ ጆን ኣብዚ ግዜ እዚ ጎስጓስ ናብ መሬት ናይ ምራድ ደኣ እምበር ኢና ዝብለኹም ዘለዉ ባይታ ክወርዱ ክእሉ ድዮም ሕተትዎም። ዋላስ ኣብ ቲክቶክን ኣብ ዩቱብን ብሽምኩም እንዳሸቀጡ ሓለፍቲ ተባሂሎም ክሰርሑ ጥራሕ ስለ ዝደልዮም፣ ገንዘብ ክበልዑ ስለ ዝደልዮም ብሽምኩም። ኣነ ብሽምኩም ዝኾነ ነገር ክረክብ ኣይደልን እየ። ሸቓ ናይ ጻዕዱ እንዳጥረኹ እየ ዝነብር ኣነ። I trust myself. I have my own money. I don't need help for anybody. ካብ ሰባት ዝኾነ ሰብ ኣየድልየንን እዩ። ካባኻትኩም ዝደልያ ከመይ ገይረ ንወፅዓ መፅእ ኣለኹ፣ ንወፅዓ ብወፅዓ ምስ ውፅዓት ኣሕዋተይ ይቃለስ። ተቓሊሰ ከዓ ሓደ ነገር ገብረሉ ነዚ ህዝቢ እሱ እዩ። መቓልስትኻ ምጥላም ከም ንፋስ ዘዝመፀ ነቲ ሓደ መቓልስቲ ረሲዕኻ ናብ ካልእ ምሽራው እዚ ንግደፎ። ብዙሕ ነገር ንጥምት ኢና፣ ንርኢ ኢና፣ ንዕዘብ ኢና። እታ ርእስኹም ስለ ንፈልጣ ግን ብስምዒት ኩሉ ግዜ ትምልሱልና፣ ብስምዒት ገለ ተብሉና። እቲ ሪያሊቲ ግን ንሱ ኣይኮነን። ኣነ ከም ጆን ብላክ ካብ ፓልቶክ ኣትሒዘ ብዙሓት ፖለቲከኛታት ፈልጥ እየ። መጀመርያ ኣነ ኣነ እዮም ዝብሉኻ፣ ድሓር ግን ገዲፎምኻ እዮም ዝኸዱ። መትከለይ ናተይ ንፅርቲ እያ። ሓላፊ እንተኾይኑ ከም ሰቡ ልክዕ እቲ ሒዝዎ ዘሎ መትከል ሒዙ ወሪዱ ንሰባት ከቃልስ ክኽእል ኣለዎ። ኣብ ገዛኻ ፓምፐር ደቅኻ እንዳቀየርካ ዶላር እንዳሓቆፍካ ኣነ ተቃላሳይ ኣይትብለንን ኢኻ ንዓይ። ጉስጉስ ትኽእል ኢኻ፣ ክሬዲት ክበካ እየ፣ ኣነ ግን ንዓኻ የምልኸካን እየ። ኣብ ኤርትራ ዘሎ ስርዓት ህዝቢ ኤርትራ ስለ ዘምልኾ እዩ ከምዚ ዓይነት ውድቀት ወዲቕና ዘለና። ካብዚ ተማሂርና ንሰብ ክሬዲት ትቦ፣ ኣምልኾት ግን ጠጠው ተብሎ። ብሽም በርጌድ ንሓመዱ ምሽቃ ጠጠው በል። እዚ ህዝቢ እዚ ተማሃረን። 286 ኣብ ሊብያ ቅድሚ ሰሙን፣ ቅድሚ ክልተ ሰሙን መይቶምና። በርጌድ ንሓመዱ፣ ብሽም በርጌድ ንሓመዱ እንዳሸቀጥካ ግን ጓይላን ዳንኬራን ንግበር ኣሎ። ስለምንታይ? እዚ ህዝቢ እንዳሰሓቀ ይሓቅቕ ኣሎ። ዓገብ ንበሎ። እዚ ህዝቢ እንዳሰሓቀ ይሓቅቕ ኣሎ። ንጓይላ እንዳተቃወምና ጓይላ ክትገብር ምንባር፣ እዚ ንባዕሉ ካብቲ ሓደ ምስሊ ዘይብሉ ኤሊት ኣካይዳ ንኸዶ ዘለና ኣካይዳ እዩ። ንነቓቕፍ፣ ንረዳዳእ፣ መትከላውያን ንኹን። ጽባሕ ንጎ መስሓቅ ገያጻት ከይንኸውን። በዓል እዚ ማህዲ ፋርስ ራእዩ። ማህዲ ፋርስ ካብቶም ቀንዲ ተቃዋማይ ዝነበረ ኣብ ፓልቶክ እዩ። ኣምቸ ኣምቸ ክብል ዝውዕል ዝነበረ ሰብ እዩ ማህዲ ፋርስ። ድሓር ማህዲ ፋርስ ኩሉ ምስ ሰልቸዎ ኣብ ሃይማኖት ኣትዩ። ንዓይ ኣቦ እዩ። ገዲም ተጋዳላይ ናይ ጀብሃ እዩ። ጽላኣት ህዝባዊ ግንባር፣ ህዝባዊ ግንባር ሽፍታ እንዳበለ ን30 40 ዓመት ከይዱ። ኣብ መጨረሻ ሕጂ ኣሪጉ ትሪእዎ ኣለኹም ምርኩስ ሒዙ። ማህዲ ፋርስ ፈትዎ እየ፣ ጻዕዳ ሰብ እዩ። ኣብ ሰላማዊ ሰልፊ 10 ግዜ ንራኸብ ነርና። ግን ስምዒት ርድኢት ኣይነበሮን። ካብቶም ኣብ ፓልቶክ ዝነበሩ ስጋብ ሕጂ ትንፋስ ረኺበ ዝሰርሕ ዘለኹ ኣነ እየ። ካልኦት መይታ እያ፣ ኣብቂዓ፣ ወዲኣ እያ፣ ተዳኺማ እያ። ንፖለቲከኛ ከም ፖለቲከኛታት ኣኽብሮ፣ ኣይተምልኮ። ኣምቸ ዝበሃል ሓደ መትከሉ ዘይፍለጥ ብኦም ገይረ ቀጥቅጠና እዩ ዝውዕል ነይሩ። በዓል ዮናስ ማስቲካ ራእይዎም። ንሓደ ወዲ ሓረስታይ ንዓዱ ኢሉ ኣብ ጎቦታት ሳሕል ተረፈ ንእሳያስ ኣምሊኹ እዩ ተሰዊኡ። ግዳይ እዩ። ንስውእ ንምዝካር ኣብ ኣፈይ ዘላ ማስቲካ ኣይከውፅኣን እየ። ከምዚ እናበሉ እዮም መፅኦም። ፅልኢ ከዓ ኩሉ ግዜ ይቐትለካ እዩ። ርድኢት ሒዝና ንኽድ። ኣብ ተጋዳላይ ህዝባዊ ግንባር ኣውንታዊ ተልዎ ንኣውንታዊ ንሓቕፎ፣ ኣሉታዊ ተልዎ ንጉሕፎ። ታሪኽና ግን ታሪኽና እዩ። ዝኾነ ሰብ ኣይሽምተልናን እዩ። ሽምተልና ሰብ ወላ ሓደ የለን። ብፅልኢ እንተኾይኑ ክንጠፍእ ጥራሕ ኢና። ታሪኽ ህዝባዊ ግንባር ኣይትኣምንን ኢኻ፣ ታሪኽ ስራሕ። ሕጂ ግዜኻ። ሰብኣይ ናይ ሰብኣይ ስራሕ ይሰርሕ። ኣብ ምኒን ዓለም ኣይንንበር። እቶም ዞም ስናይፐር መልሓሶም፣ እቶም ብራይት ፊቸር ዝበሃሉ ኣብ ፅልኢን ቂምን ጥራሕ ተደኪኖም ዝነብሩ ከምኦም ኣይትኾኑ። ንሶም ወዲቖም እዮም፣ ውዱቓት እዮም። ኣብ ኤርትራ ምስ መፁ ኣበየናይ ፓርቲ ክፋል ክኣትዉ እዮም፣ እንታይ ክገብሩ እዮም፣ ዊልሲ ንርኢ ኢና ፅባሕ ንጎ። ክብርታት ሕብረተሰብ እንዳዘለፍካ ኣነ ንኤርትራ ይቃለስ እየ ንዓይ ትብለንን ኢኻ። እዛ ህዝቢ ኤርትራ ንቃለስ ተሊና እንተኮይና ማለት እዩ። ስለዚ ፖለቲካ ማለት ንመላእ ኩሉ ኣንጻር እቲ ስርዓት ዳ እምበር ኣንጻር ሕብረተሰብ እንዳተቃለስካ ዝመጽእ ለውጢ የለን። ነቲ ስርዓት ግን ክንቃለሶ እንተኮይና ኣብ ባይታ ምውራድ እዩ። ኣብ ባይታ ክወርዱ ክእሉ ድዮም እዞም ሰባት እዚኣቶም? እቲ ስናይፐር መልሓሶም ሲ መዓንጣ ኣለዎም ድዩ ዘምዘምያ ኣለዎም ድዮም ክወርዱ ክእሉ ዶ? ብረት ሒዞም ክገጥሙ ክእሉ ክንደይ ካብ ሚእቲ? ስለዚ ደንበ ተቃውሞ ነዚ ንሓዞ፣ ነዚ ሒዝናዮ ንጓዓዝ። ካብ ሕጂ ኸዓ ኣብ ኣውሮጳ ኮይና ዳሳት ክነፍርስ ዳሳት ክነብል we don't have time. Our time is you have to use your time. ግዜ ሓንሳብ ተሓሊፋ ሓሊፋ እያ። ከመይ ጌርና ባይታ ወሪድና ምስ እሳያስ ጸላኢ ዝኾነ ህወሓት ትምጻእ፣ ኣምሓራ ይምጻእ፣ ወላ ወዲ ኣፍጋኒስታን ይኹን ምስ እሳያስ ክንኣልዮ ኢና እንታይ ኢሎምና ንዕሞ ጥራሕ ኢና ንብሎም። ንዓድና ግን ኣሕሊፍና ኣይንህብን ኢና። መሬትና ብዋጋ ዝኾነ ይኹን ተኣምር ኣይንሸይጥን ኢና። ኣምሓራ መፂኡ ንእሳያስ ክኣሊ ያላ ተፈደል ንብሎ። ንእሳያስ ተኮይኑ ፀላኢ ማለት እዩ። ትግራዋይ መፂኡ ንእሳያስ ክኣሊ ያላ ተፈደል ትብሎ። ፖለቲካ ረብሓ ስለ ዝኾነ ኣብ ረብሓታትና ንኸይድ። ንህዝብናን ሃገርናን መሬትና ግን ቅንጣብ ትኹን ኣይንሸይጥ፣ ኣይንቕይር፣ ኣይንልውጥ። ምኽንያቱ መሬት ናይ ህዝቢ ደኣ እምበር ናይ ውልቀ ሰባት ወይ ከዓ ናይ ተንቀሳቐስቲ ወይ ከዓ ናይ ማዕበል ኣይኮነን። ኢሳያስ ንረብሓታቱ ክብል ንህዝቢ ትግራይ ምስ ኣምሓራን ምስ ኢማራት ዓረብን ቀጠርን ኮይኑ ደሙ ደም ከልቢ ገይርዎ። ንሕና ከዓ ኣማራፂ ተድና ደስ ከም ዝበለና ከም ደስ ዝበለና ኣንጻር ኢሳያስ ዝመፀ ዝኾነ ይኹን ፓርቲ ወላ ወዲ ኣፍጋኒስታን ኣኻልብ ኣፍጋኒስታን መፂኦም ውሕውሕ ኢሎም ክነኽሶ ኢና እንተኢሎምና ያላ መንጭትዎ ኢና ንብሎም። ምክንያቱ ታርጌትና ስለ ዝኾነ ፖለቲካ ረብሓ ስለ ዝኾነ እዚኣ ክብለኩም ደሊ። ሰሰናይ ንዓኹም፣ ሰናይ ናይ ዕረፍቲ ግዜ ግበረልኩም። ኣብ ቀጻሊ ክንራኸብ ኢና። እቶም ብስምዒት ንጣልያን ዘይከና ገለ ትብሉ ግን እንታይ ከም ትገብሩ ፍለጡ ፕሊስ። ክትረዳድኡ ፈትኑ። ንሕና ብዘርባሓናን ዘየርባሓናን መሚና ንፈልጥ ኢና። ኣብ ቀጻሊ ክንራኸብ ኢና። ንሓለፍትኹም ግን ነቶም ተምልኽዎምን ትደንሎምን ንዑ መጃላ ክትወርዱ ትኽእሉ ዶ ኢልኩም ከዓ ክትሓትዎም በዚ ኣጋጣሚ መልእኽተይ ይሕልፍ። ኣብ ደገ ኮንካ፣ 10 ሰብ 20 ሰብ ሒዝካ ኣብ ቲክቶክ ኣብ ዩቱብ ገንዘብካ እንዳኣረኻ ኣነ ይቃለስ ኣለኹ መራሕየ እሞኒ ናተይ ስእሊ ፎቶ ግበር ሸልመኒ እዚ ዓይነቱ we don't waste my time። ኣነ ንከምዚ እንተኮይኑ እታ ሓንቲ ዳይመንድ ዘላትኒ ጓለይ ንዓ ሒዘ እተን ዘለዋኒ ዕድመይ ብሰላም ክነብር እደሊ ኣለኹ ኣነ። ንኻል ከምዚ ኮይኑ በለጽ እንተኮይኑ እዚ ትማል ትማሊ ትዛረብዎ ነበርኩም ካልእ ሎም ንሪኦ ካልእ፣ ደሓር እዚ ህዝቢ እዚ፣ እመንኒ፣ ከምዚ ድፍረት ዳ ኮይኑ ኣይስማዓኩም እምበር፣ ከም ኢሳያስ ዝገብሮ እዩ ዝቕጥቅጦ እዩ ዝፈቱ። ንሰርሕ ንብልቡ ዝቃለስ ከምዚ ህዝቢ እዚ ለኸባጥ ከምዚ ህዝቢ እዚ ከዳዕ ርእየ ኣይፈልጥን እየ ኣነ። ስለዚ ብሓንሳብ ኣለና መስመር ጥራሕ ሰሪዕና ንኺድ። መን እዩ ሓቀኛ መን እዩ ዘይሓቀኛ ርድኢትና ኣስፊሕና፣ ናበይ ንኸይድ ተረዳዲእና ንጸላእትና ቀዳምነት ሰሪዕና፣ ካብ ዓሌታውነትን ኣውራጃውነትን ዓደይን ዓድኻን ገዲፍና ብዛዕባ ሃገርን ህዝብን ሓሲብና፣ ክንከይድ ተስፋ ኣለና። ኣነ እዚ ዓደይ ዓድኻ ገለገለ እንተኮይኑ ግን ንተቃላሳይ ተውድቆ ክልተ እየን። ንሓደ ሓያል ተቃላሳይ ዘውድቆ ክልተ እየን። እዚኣተን ከ እንታይ እየን? ሓደ ኣውራጃውነት፣ ካልኣይ ገንዘብ። ሓደ ተቃላሳይ ገንዘብ እንተረኺቡ ተቆጢጡ ኣሎ ማለት እዩ። ለሚሱ ጅቡ እንተመሊኡ መልሓሱ ዳሉ ኣብ ቃልሲ ዘሎ እምበር ርእሱ እታ ገንዘብ ጥራሕ ካልእ ዋላ ሓደ የለን። ብፍላይ ከዓ ከምዚ ናተይ ብድኽነት ተዓብዩ ገለ ተዓብዩ ኣብዚ ምስ መፀ ሽዑ ገንዘብ ተቢሉ is about money ገንዘብ ጥራሕ። ፖለቲካዊ ክልፍልፍ ይኽእል እዩ፣ ብዙሕ ነገር ክገብር ይኽእል እዩ፣ ግን nothing። ሓደ እዚኣ ንተቃላሳይ ተልምሶ እዚኣ ካልእ ንተቃላሳይ ተልምሶ ዓሌታውነት ብኣውራጃውነት ጠመተ። ብኣውራጃውነት ተጠሚትካ ኣብ ኣውራጃውነት ተኣቲኻ ኣኺሉካ። ዓዲ ዓድኻ ተኣቲካ ኣኺሉካ። ብግንባር ቢተወደድ መፂኦም ናሪኦሞ ኣለላ ኣቢሎም ገሊኦም ናይ ኣውራጃ ዋላ ትርጉም ዘይብሎም በዓል ዓወት፣ 47 ክፍለ ዘመን ሲ ኣውራጃውነት እንታይ ምዃኑ እኮ ይፈልጥን እዩ። ኣበይ ኣውራጃ ምዃኑ እኮ ኣይፈልጥን እዩ። ነቲ ኣውራጃ ዘይውክልዎ ምስኪናይ እቲ ኣውራጃ ባዕሉ ኣብ ቃልሲ ዘሎ ኣብ ሽግር ዘሎ ከምዚ ተኣቲኻ እንታይ ይመፅእ ፍልልነት። ስለዚ ሓደ ተቃላሳይ ካብ ኣውራጃን ብፍላይ ኣብ በርጌድ ንሓመዱ ካብ ኣባል በርጌድ ንሓመዱ ካብ ኣውራጃን ሃይማኖትን ውልቃዊ ፅልእን ነፃ ዝኾነ ማዕበል እዩ።